ዞሎ ኢንተርቴይንመንት። ሃባ እስኪ ሃባ። እሺ። ሃባ እስኪ። ዋይ፣ በይንኻ በቃ ስኢልካ ትሰትዮ? ናትኪ ዘይትእዝዚ። ባዕለይ ክኸፍለልኪ እየ ምሽ ኢለኪ። ዋ። እወ። ኣንታ ግደፍ። ድሓር ከኣ የወድኒ ትብል። ኣውርዲ ጥራይ። ሰይ። ኣይ። ከምዚ ናይ በዓል መምህር ዝሃ ኣይትብልና ኣለኒ። ኣንቲ ቆልዓ፣ ናበይ ኢኺ ደገ ደገ ሂል ሂል ትብሊ ዘለኺ? እንታይ ደኣ? ኣብዚ ሰዓት እዚ ኮፍ ኢለ ክውዕል ደሊኽኒ? ትሰርሒ? እዚ ስራሕ እንድዩ። እንታይ ስራሕ እሞ ኣሎ እዩ? ከትከት ኣቢልክዮ ዘለኺ። ዋ፣ ኣንቲ ቆልዓ፣ ትእዘዚ፣ ኣቑሑት ትሓጽቢ፣ ንዓይ ትሕግዝኒ። በቃ፣ ኣኺልኪ ኣብዚ ገዛስ ክትበልዒ ጥራይ ኢኺ ክትመጺ ዘለኪ። ስምዕያ፣ ሓቃ እያ ቅሳነት። እስኻ እንታይ እተወካ? ኣፍካ ኣይትእክብ። ነዴኺ ክትደፍርያ እንዳስማዕኩ ደኣ እሞ ነጊረክን ክብል። ዘይከውን? እንታይ ደኣ? ንዓኺ ዓጀወስኪ ኣብዚ ኮፍ ኢለ ምሳኻ ክውዕል ደሊኻኒ? ዘይበልና፣ ንሕና እምበር ንዓኺ ጽቡቕቲ ኮፍ ኢልና ኣብዚ ክንርእየኪ። ጽቡቕቲ ፍጥረት። ጽብቕቲ ምዃነይ ምንጋር ኣየድልየንን እዩ። ጉንጓ። ኣቲ ቆልዓ! ንሉቃስ ትጸርፍዮ? ምስ ጸረፈኒ ጸሪፈዮ። ዋ፣ ጽብቕቲ ፍጥረት ማለት ጸርፊ ማለት ድዩ? እወ፣ ንዓይ ጽብቕቲ ምዃነይ ዘጋግመለይ ጸርፊ ጥራይ እዩ። ኣይ፣ እዋይ ጉዳም። ሕማቕ መዓልቲ ውዒሉ ጓለይ፣ ንዘይጽብቕቲ ጽብቕቲ ዝብል። ኣይትምርጻ። ሶሪ ትብሊ። ናይ ቅሳነት ነገር ለሚደ እየ ኣነ ደክሎ። ዋ። እወ። እንታይ ኢኻ ለሚደዮ ማለት? እንታይ ትመስለኪ? ማራ ስለ ትፈትወኒ ስለ ተፍቅረኒ እኮ እዩ። ብኻልእ እኮ ኣይኮነን። ዋ! ሰብ ተወዲኡ ዝንዱቃ? ላይክ ኣፍኪ እምበር ልብኺ እኮ ብፍቕሪ ቃልቃል ኢላ ከም ዘላ ጽቡቕ ገይረ እየ ዝፈልጥ ኣነ። ኣይ። ንዓኻ ከምኡ እያ ትመጸካ። ከምዚ ኸማይ ክፍእቲ ትመጻኒ። ስምዒ ተግዳይ። ንምንታይ ኢኺ ክትሓብኢ ክትድውርኒ? ተገጢምኪ ኣለኺ። ፍቕርኺ ዕውር ኣሚነ ተሳቐኹ ወይ ኣነ። ፍቕሪ ዕውር ኣሚነ ተሳቐኹ ወይ ኣነ። ድቃስ ባስ ኢለ። ወይ፣ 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 ላላላላላላ፣ ላላሊላሊላላ፣ ላላላላላላ። ስማዕ እባ፣ እታ ናይ ትማሊ ዝረኣኻያ እቲ ጻዕዳ ፈረስ፣ እወ፣ ምስኪናይ። እወ። ከመይ ኮይኑ እቲ ወዲ? ዋ፣ ደሓን እዩ። ተሃስዩ ድዩ? ደሓን እዩ፣ ደሓን እዩ፣ ደሓን እዩ። ሸተት እኮ ኢሉ። እወ። ዋ፣ ጫማ ዋ። ከመይ ውዒልኩም? ሃይ። ከመይ ውዒልኩም? ባቢ። እንኳዕ ደሓን መጹ፣ እንኳዕ ደሓን መጹ። ዲኹም? ፍሽኽ ፍሽኽ። ከምኡ ድዩ? ኢለከ። ኣስሊ፣ ኣስሊ። ብኣቦኦም ኮሪኻ ኣለኻ? ኣስሊ። ዕዳኻ ዝኸፈለ ጉርሽ ገጡ። በቃ። ዋ። ኣይ፣ ባብሮ። እወ። እንታይ ኣሲልካ? ኩለን ግዜ እንታይ ደኣ እዩ ደኣ ክንድዚ ምሽሕሓር? ስማዕ ደሩ፣ ኩሉ ዕዳኻ ዘይከፋፈልካ ከይትኾን ኣይትሰከፍ። ጸገም የለን፣ ጸገም የለን። ቀስ ኢልካ ክትመልስ ትኽእል ኢኻ። ኖ፣ ብዘይ ቀልዓለም። ዋዕ፣ ስማዕ ዶ፣ ሕማቕ ግዜስ ጌርካኒ እንዲኻ፣ እታ ቡቃ ዓርከይ። እዚ ደኣ ሞየናይ ኮይንካ ብሃበሎም። ቴክ ኢት ኢዚ ሓቢቢ። ኢዚ ባይ ትበል፣ እንታይ ኢዚ ደኣ፣ እዚ ደኣ፣ ስማዕ ዶ። ካብ ኣፍ ሓራግጽ እኳ ኣውጺኻና። ብሃበሎም። እወ። ብሃበሎም። ሰብ ዘይዘመዱ ህይወቱ ዘመዱ ይኮነትን። ጽቡቕ ኣለኻ፣ ግርም እንዲኻ ዘለኻ። ሕጂ እንታይ መሲልካ? ኣብ ህይወትና ግን ብዙሕ ጌጋታት ንደጋግም ኮይና ኣለና። ኩሉ እንተበሉኻ ኸ? መዓት ጽቡቕ ኣሎ። ሕጂ እንታይ እዮም ዝብሉ መሲልካ? ብሉጽ ንኽትከውንሲ ተመባጻዕ። ሕጂ ኸኣ ድቋ ዓርከይ፣ ህይወትና ዝቕይር መብጽዓ ክንኣቱ ክንክእል ኣለና። እዚ ኣካይዳና ንመጻባዕ፣ እዚኣ ደኣ ንባዕላ እኮ ስራሕ እያ። ኣብ ማእከል ዘረባኹም ደኣ ኣትየኩም ከይከውን እምበር። ኣቲኽና ወ። ብሃበሎም። ኣቤት፣ ኣቤት። ትእዎ ዶ ገንዘብ ኣለካ? ኣረ ነገር ኣምፂኻ። ቦታ፣ ቦታ በቃ። ወርፃ። ገንዘብ ክደኣ ኣበይ ከይከደካ ኣይተሃወክን? መብፅዓኹም ከይተግበርኩም ከለኹም እባ ገንዘብና ክንእክብ። እንታይ እዮም ድብሉ መስለኩም? ዝመፀ ከይመፀ ብርኩታኻ ንፀ እንዲዮም ድብልዎ ሓቀይ። ኣይ። እሞ ሕጂ ሲ ክትርእይና ኢኻ ፀኒሕኺ ማለት እዩ። ሰማዕኩም እምበር ክርእየኩም ሲ ፅባሕ። እሞ ሕጂ ሲ ክትሰምዕና ኢኻ ፀኒሕኺ። እዎ ክሰምዓኩም ፀኒሐ። ነግረካ ድቋ ሓወይ፣ ኣቦይ ዝጊ ልክዕ ምስ ኮኽ ብሓደ እዩ እዝኒ ዓዲልኒ። ሽድ በሊ። ብሓንሳብ እዝኒ ዓዲልኩም? በቃ፣ ብሓንሳብ። እዝኒ ጥራይ ኣይኮነን ዓዲልክ ተመርፃ። ጉርሑ እውን ምስኡ ማዕረ እዩ። ስነ ስርዓት ግበር ድቋ። ካብዚኣ ንላዕሊ ከይትውስኽ። ወይለከ ሃላይ ገይሩ እንተፈጠረካስ እሞ እንተመርፃ እንታይ ትብላ? ድላይኪ በሊ። ድላይኪ ተዛረቢ። ዋላ ሓደ ዝዛረበኪ ሰብ የለን ኣብዚ። ንሕና እኮ ተረዲእኪ ኣሎ፣ ክንነብር ክንብል ኢና እኮ ህይወትና ረሲዕና ዘለና። ሓቅኺ እኮ ክትንዕቐና። ዋይ። ሕጂ ስኻስ እነብር ኣለኹ ዲኻ ክትብል? እወ፣ ክደግመልኪ? ሓራይ ድገሞ። እንታይ ዝድገም ከይህልወካ እዩ እሞ? ጌጋታት ዝመልኣ ህይወት ኢሎምኺ። ካብታ ዋላ ሓንቲ ጌጋታት ዘይብላ ህይወት ትበልጽ። እዚ ድማ እቲ ናብራና። ስለዚ ኢና ድማ ኣብ ጌጋ ዘለና። ኣቲ ተመርጻ፣ ጽቡቕ እናዓለሉ ከለዉ ሰላም ገይሮም እኮ ኣብ መንጎ ኣቲኺዮም ባዕሎም። ዎ፣ እምበኣር መምህር ከኣ ምስኦም ወጊንካ። እሞ ሓደ ኣፍ እዩ ደኣ ኩላትኩም ኣንጻር ኢና ተዓጢቕና ድዩ ትብሉኒ? ዋ፣ ስምዕኒ፣ ኣብዛ ብጓሃ እተሓመሰት ዓለም ኣብ ውሽጦም ከተንፍሱ ቁሩብ ዘይትገድፍዮም። ዋ፣ እንታይ ክብሎም ተረኺበ? ተስፋ ዘነቓቕሕ እዩ። ጭቡጥ ግን ኣይኮነን። ስለዚ ኣብዚ ናይ ተስፋ ዓለም በይኖም ክሰራሰሩስ ዘይትገድፍዮም እንታይ ገይሮም ምኽሪ? ሕጂ ዘረባ ግደፍ፣ ዘረባ ግደፍ፣ ዘረባ ግደፍ፣ ንኹላ ጅጅሮ ሃብያ። ጅሮ። ዋይ፣ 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 ውሰድ እስከ፣ ውሰድ፣ ውሰድ እስከ ብሃበሎም። ናይ ሕማመይ ከመይ ደኣ ተቕስነኒ? ዋ። ብሃበሎመይ፣ እዚኣ ጽቡቕቲ ምሂዝካ፣ ጽቡቕቲ ጌርካ፣ እዚኣ ንኹላና እያ ትሕጉስ። ነቶም ካልኦት ከኣ ንዓኻ የማስሎም። ዋ፣ ከማኻ የማስሎም ማለት እንግዲህ? ወ፣ ከማኻ የማስሎም። እንታይ ይመስለክ ተመርጻ ሓብተይ? ጽልኢ እውን ከም ፍቕሪ ዕዉር እዩ። ሕጂስ ኣግህድ ኣቢልክሲ ጸሊኤኩም ኣለኹ ዘይትብሊ? ወይ፣ መን ጸሊኤኩም ኢሉ? ንስኺ ኩሉ ግዜ ንስኺ ጋሕ ዝበለኪ ዛዕባ ክንዛረብ ጥራይ ተዘይኮይኑ ካልእ ባዶ ይብለኪ ኮይኑ ናጽነት ከሊእክና። ስምዒ፣ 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 ብዝቲ ስምዒ፣ ጸማም እዝና ስምዒ። ቃል ኪዳን እውነት እዩ፣ ፍቕሪ እውን እውነት እዩ። ስለዚ ኪዳንኪ ኣጽኒዕኪ ሓዝዮ፣ ፍቕርና ክቕጽል ኣይትሰልውዮ። እወ፣ ፍቕርና እዩ። ንዕባና ጅሮና ረሳዕና። ጅሮና ታብና። ንዓይ ከለኒ ድዩ? እዋይ። ወይ ግድን። ስተይ፣ ስተይ፣ ስኸ ግዳ ዝሒርኪ። ሌሌ ሌ። ሰይ። ሮማዴ ሳሪ፣ ሮማዴ፣ ኣዋልድ ደሲካ ሓያ መደናሪ። ሮማዴ ሳሪ፣ ዋ፣ ጌታ። ኣዋልድ ደሲካ ሓያ። ገዲፈኩም ዶ ኸይደ? ንበር፣ ንበር፣ ንበር። ሓያማት ወሰናድወ፣ ሓያማት ኣናድወ። ኣታ ድቋ ሓወይ። እሂ። ዋ። ናበይ ደኣ ኢኻ ኸይድካ? ኣብዚ ኸይድ ኣለኹ ዘይብሉስ ብልኦ ኢልካ ትኸይድ? ኣንቲ ብዛ ባር ሽሻይ ንሓደ ደላላይ ቆጺረስ ናብኡ ኸይደ ተሃዊኸ። እ? ደላላይ ደኣ ንምንታይ? ድቋ ዓርከይ መቸም ዝሓሰብካያ ከይፈለጥካ ኣይትድቅስን ኢኻ። ኣታ ስቕ እንደ ብል ንስኻ ኸኣ። ደላላይሲ ንምንታይ ደሊኻዮ ኢለ እኮ ሓቲተካ እየ፣ ኣታ ድቋ። ኣንታ ወዲ ትፈልጡ ዲኹም? ብሎሚ ጽባሕሲ ጠቕ ኣቢሉኒ። ደላሎ ዝብልዎም መቸም ንበይኖም እኮ እዮም። ኣብ መወዳእትኡ ሰሊጥካ ዶ? ሰሊጥኒ እስኪ በለኒ። እንታይ እዩ? ምስራ ዲኻ ተስምዓና ደሊኻ? እንታይ ዝሰለጠ ነገር ኣሎ ድዩ? እዚ ዓቕሊ ዝሓትት ጉዳይ እዩ። ቀስ ኢልካ እዩ ዝውዳእ። እንታይ እሞ ይረኸበልካ ማለት እዩ? ኖ፣ ኖ። ክልተኹም ኣራኺቡለይ፣ ግን ኣብ ዋጋ ኣይተሰማማዕናን። ሕጅስ ካልእ ድለ ኢለ ኣለኹ። እወ፣ ድቋ ዓርከይ፣ ካብ መጀመርያ ኢኻ ክትጥንቀቕ ዘለካ። ስቕ ኢልካ ረኺበ ኢልካ ድርግም እኮ እዩ ትብል። ኦ፣ ቤለኻ ባበሎም ዓርከይ፣ ዓሻ ሓበሻ ደሎ እዩ። እወ። ዋ። ኣንታ ረቢጽኩምና እኮ ደይትነግሩና። ተመርጻ፣ እዝና ሳሒዋስ ተረቢጻ። ንዘይተወድአ ነገር ቀልጢፈ ክነግር ስለ ዘይደለኹ እኮ ጀምዓ ራሕማ። እንተ ንፈልጥ ምሓገዝናካ። ዋ፣ ወይ ከኣ ርእይቶ ምሃብናካ። ንሳስ ጽብቕቲ ኣለኺ ተመርጻ ሓፍተይ። ሕጂ እንታይ ይሓስብ መስለካ? እንዳ ቀምቃማይ እወ። ወይ ከኣ እንዳ ባርቤር ክኸፍት ይሓስብ ኣለኹ። ኣይ፣ እንዳ ቀምቃማይ። እወ። ጽቡቕ ሓሳብ እዩ ዱባ። ጽቡቕ ትንሽ፣ ጽቡቕ ኸውን። ጽቡቕ ሓሳብ። ኢኺ። ናይ ባዕቲ ወደይ። ጽቡቕ ኣላ ዱባ። ሓቀኛ መለክዒ ብልሒ ኣእምሮ ስራሕ እዩ ኢሉ ናፖልዮን። ስለዚ በርትዕ፣ ኣጆኻ ድፍኣሉ። ሂዳ ትምህርታ። ባህ ኣይበለክን ድዩ እዚ ሓሳባቱ? ኖ፣ ኖ። ደስ ኢሉኒ እምበር ኣዝየ ተሓጒሰ። መቸም መምህር፣ ነዛ ሓሳብ እዚኣ ዝጸልእ ሰብ እንድሕር ኣሎ ኮይኑ፣ ጸላኢ ጥራይ እዩ። ኣሽሙር ግደፍ ድቋ። መን ኢኸ ጸላእቲ ዓዋን? ስቕ እንዶ ተመርጻ። ስለምንታይ ኢኺ ኩሉ ዘዝተዘርበ ንዓኺ ዝመስለኪ? እዚኣ ኣላትኪ ሕማቕ ጠባይ። እወ፣ ድቋ ጽቡቕ ኣሎ። በዚ ዘይሕጎስ ሰብ የለን እያ ተስምዕ እዛ ዘረብኡ። ንትግርኛ ክትርጉመለይ ኣይትፈትን መምህር። ንነገራት እንዳፈተልካ ሰማይ ኣዕሪግካዮ ዘለኻ ንስኻ ኢኻ። ኣንቲ ተመርጻ፣ ንስኺ ኢኺ ሰማይ ዓሪግኪ እምበር ዝተጀመረ ነገር ዘየለ። ስሚ እንዶ፣ ዓይንና ብዕሙቱ ኣብዚ ገዛ ተኾዲንና ክንነብር ኢኻ ንደሊ፣ ሓቀይ? ከምኡ ዲኺ ትደሊ? ሓንጎልካ ገና ዘይተበራበረ። ዘይትገብሮ ኢኻ ትዛረብ ዘለኻ ድቋ። ኣነ እኮ ፈልጠካ እየ ጽቡቕ ገይረ። ከምኡ ትፈልጢ እንድሕር ኮንኪ ደኣ ኣንቲ ተመርጻ፣ ኣፍኪ ኣኬብ ክትም ዘይትብሊ። ኦይ። ኩሉ ዘረባኹም ትም ዘብል ኣይኮነን። ከመይ ገይረ እየ እሞ ትም ክብል? እሞ ንሱስ ኩሉ ከይገደሶ ተቢዒ ተበጊሱ እዩ ዘሎ። ወይ ጉድ! በል እስከ ንስኻሲ ጭሕምኻ ክትላጺ ዘይከኣልካሲ ንመን ኢኻ ክትቅምቅም? ዋ፣ ባ፣ ግበሪ። እመን ሓደ ዝብለኪ ዘለኹ። ኣነ ምቕምቃም ክጅምር ከለኹ መጀመርያ ብኣኺ እየ ዝጅምር። ንዓይ ከኣ ክትቅምቅመኒ? ንዓኺ ጥራይ ዘይኮነ እብለኪ ኣለኹ። ኣዝማድኪ ኩሎም፣ በቦኹም በዴኺ ዝውጽዑ ኩሎም፣ ተር ኣቢልኪ ከምዚ ክትሰርዕዮም ኣላባይ እስኪ። ድኳ፣ ሕጂ ከማ ተዓጻጸፍሎም። ኦይ ጉዳም፣ መቸም ዝኾነ ኮይኑ እዚ ብቱኽ ሕልናኻ ከም ዝምዕዛው ብጣዕሚ እዩ ደስ ዘብል። ብጸርፊ ሓዊስኪ ጽቡቕ ተዛረቢ። ደሓን ሕጂ እታ ጸርፊ ገዲፈ እታ ጸጽቡቕታ ንሰዳ፣ እታ ጸጽቡቕታ። ስቕ በል ቀስ። ስማዕ እንዶ ንስኻ። እቲ ሽቋቕ ምሽኹሻኽስ ገዲፍካዮ ማለት ድዩ? ገዲፎ፣ ኣውቃባይ ኮይኑ። ምሽ? እንታይ ይመስለኪ ተመልሲኖ? ሓቂ ክነግረኪ። ሃየ። ካበይ መጺኻ ዘይኮነሲ፣ ናበይ ገጽካ ትኸይድ ኣለኻ እዩ ዘገድስ። እዛ ናይ መምህር ኣስኳላ እኮ ክሲ እንድያ ትኣቱ ዘላ እኮ እዚ። ዶ? ነዛ ጥቕሲ እዚኣ ኸ መን ኢልዋ? እንድዒ ዝበሎ ባዕሉ ፍለጥ። እወ፣ ለውጢ ግን ኣገዳሲ እዩ ንብለኪ ኣለና። እወ። ድኳ ደኣ ብትምኒት ክንደይ ስራሕ ዘይለወጥካ? እታ ቁሩብ ዝሰራሕካላ እዛ ናይ ሽቓቕ ንሳ ጥራይ እያ። እምበር ካልእሲ ኣይ መባልዕትን ኣይናቱን እዩ ማለት ግን እዩ። ዋይ፣ ተውሳኹ? ዋይ፣ ዓይነይ ኢልዎ በጃ ኢለካ እንተ ዝቕበል። ዋይ፣ ተውሳኹ? ክነግረኩም እንደ ግዳ። እሳ እውን በታ ሓደ መዓልቲ ሽቓቕ እንዳፈሓረ ከሎ ወርቂ ዝረኸባ ኩሉ ግዜ ትርከብ መሲልዋ። ክቕጽል ኢሉ ይሓስብ ነይሩ። ደሓር ግን ፋሕ ኢላቶ። ተመነ ኢሉ ጎይታ። ዘዝተመነኻዮ ኣይከልኣካን እዩ። ዋይ፣ ኣኻሊ ብተውትኻ እንታይ ትፈልጦ እስኻ ንጎይታ? እስኺ ኣለኺ እንዶ ናይ ቀረባ ጓል ሓወቦኡ። ብኣኺ ንፈልጦ። ሕጂ ዝኾነ ኮይኑ እዩ። ርኢኹማ ዶ ዝበለትኒ ክመጸካ ኢላ ጠሊማትኒ ዝመጸኒ ኢለ ከማዕድዋ ዘይፈለጥክዎስ ብልዕልዋ። ኣቲ! ገደቡ። ስምዐኒ እንዶ ተመልሳ። ሰባት ኣተሓሳስቦም ብምቕያር ጥራሕ ህይወቶም ክመርሑ፣ ህይወቶም ክልውጡ ከም ዝኽእሉ ይትፈልጥን። ትሬንታችን ከኣኒ ባር ከውጽእ ሓሲበ። እንተኾነ ግን ወላ ሓንቲ ዝተቐየረ ነገር የለን። ነቲ ኩሉ ግዜ ትሰርሖ ብዘይ ዝኾነ ለውጢ ትደጋግሞ ተኾንካ፣ እቲ ዝህበካ ውጽኢት ንሱ ጥራሕ እዩ። ለውጢ የለን። እንታይ ኢኻ እታ መምህር ነዚ ዘረባ ተሓላለኾ? ኣነጺርካ እንዶ ተዛረብ። ተመርጻ፣ እቲ ጥዕና ዘለዎ ተስፋ ኣለዎ። እቲ ተስፋ ዘለዎ ከኣ ኩሉ ነገር ኣለዎ። ኦ፣ ምሳኻ ካብ ምዝራብ ትም ምባል ሓይሽ። ዘዝገደደ ኢኻ ተምጽእ መምህር ከኣ። ኣነሲ ትግርኛ እየ ተዛሪበ። ትግርኛ ከኣ ስለ ትመልክያ። ኦይ፣ ትግርኛ ተትኾንስ ምሰማዕክዎ። ወይ ከኣ ምተረዳእክዎ ነይረ። እዋ፣ ትግርኛ ክትትርጉመለይ ኣይደልን እየ ዶ ኣይበልክንን? ዋ፣ እሞ ትፍትነኒ ኢልካ ኢኻ ነዚ ዘረባ ክትሸናኽሮ ጸኒሕካ። ዝተሸናኸረ ዘረባ ዘየለ። ባር ከውጽእ ሓሲበ፣ ዝተቐየረ ነገር ወይ ዝተለወጠ ነገር የለን ኢልክኒ። ስጉምቲ ኣይወሰድክን ማለት እዩ። ስለዚሲ፣ እቲ ገዛ ባዕሉ ናብ ባር ክቕየርሲ፣ ቀጻሊ ብሕልሚ ትውድኦ ኣላ ማለት እዩ። እንዳሰራሕኩ ተሓለምኩ እሞ እንታይ ጸገም ኣለዎ? እስኻ እኳ ኣለኻዮ ከይሰራሕካ ዝሓለምካ ድምሱስ። መቐረት ህይወት ኣብ ሓይሊ ዕላማና እዩ። ዝኾነ ዕዮ ኸኣ ክጅመር ጥራሕ እዩ ዘለዎ እምበር። ትም ኢላ እዚኣ መምህር፣ ባእ፣ ተኾንካ ኢኻ። ንሰባት ክብገሱ ዘይተተባብዕሲ፣ ከመይ ኢላ እያ እሳ ናይ ምብጋስ ትብዓት ክህልዋ ኢልካ ትሓስብ? ክኸውን ይኽእል እዩ ዱካ። እምበር 35 ዓመት ኣብ ሓሳብ። ንበይኒ፣ ንበይኒ። ኣበሃህላኻ 35 ዓመት ዝተጠንሰ ሓሳብሲ ኣቦርት ገይሩ ማለት ድዩ? ኣይ፣ እስኻ ኸኣ ኣድዊኻ ጸኒሕካ እምበኣር፣ ኣድያ ኣቦርቶ ዶ፣ ገለ መለታ ዶ ክትብል ዓዘፍዘፍ ጀሚርካ። ጽቡቕ ኣላ። ምሕላም ጌጋ ኣይኮነን፣ ግን ንሕልምኻ ባዕልኻ ከተግህዶ ኣለካ። በጃኹም ኢለኩም፣ ኩሉ ግዜ እዚኣ ተበግሶ ሓሳብ ከምዚ ምሽ ኣለካ፣ ዓጺቕ ዝኾርኳሓካ ኣብ እዝንኻ ገለ መለ፣ ከምኡ ጥራይ እያ ተቃ። ዱካ፣ ቅድሚ ኣብ ካልእ ሕክያ ምእታውና፣ እዚኣ ንዓኻ እያ ትምልከት። ዋ፣ በይኑ ዘሎ ደኣ ንዓኻ እያ ትምልከት ትብሎ። እንተ ተቕቢልክዮ ደኣ ግርም። ንኹልኹም ይምልከት። ድቕበሎን ደይቅበሎን ደኣ እንታይ ድዩ? እቲ ዝዓበየ ዕድልካ ኣብ ትሕቲ እግርኻ ረጊጽካዮ ክትህሉ ስለ ትኽእል፣ ስለዚ ከይተንቀሳቐስካ ክትርእዮ ከጸግመካ እዩ እሞ፣ ሃየ ተንቀሳቐስ ኢሉ ብሬን ትሬሲ። ክላእ፣ ንስኻ ኸኣ ነዚ ፍሉጥ ዘረባ ኢኻ ሰብ ክትፈላልዮ ጸኒሕካ? ናይ ብሬንሲ ሰሚዕናልካ፣ ናይ ዶሽካ ከለካ ዶ? ምህር ኣስሊ ዝብላዕ ዘረባ ኢኻ ኣዛሪብካ። ሕጂ ግን ዝሕል ዝበለ ሙዚቃ ኣስምዑና። እስከ፣ እስከ፣ እስከ። እንታይ ኮንኪ? ሓንሳብ። ዋ። ኣብ ልዕለይ ድላይኩም ዘረባ ክትሸሽሑ ጸኒሕኩምሲ። ዋ። ሙዚቃ ወዲ ሙዚቃ ከኣ ተራእየካ? ስምዑ፣ ክተካልሱኒ ኢኹም። ሰሪን፣ ሰሪን ኢላ ተመርጻ ሓፍተይ፣ ኣጆኺ። በል፣ ናይ ምንታይ ሰሪን እዩ? ሰሪን ከኣ ብለኒ። ሶርናኻ ደኣ ተሰበር እምበር። ስምዑ። ኣነ ኣወድኡኒ ኣይተዛረብኩን ክዛረብ እየ። ስምዒ፣ ንስኺ ትዛረቢ እንድሕር ደኣ ኮንኪ፣ ንሕና ክንበኪ ኢና። ዋ፣ ጫጭ በሉ። ግደፉ ንብለኩም ድዩ መሲልኩም? ግደፊ። ዋ፣ በሉ እኮ ብለኩም ኣለኹ፣ ጫጭ በሉ። በሎም። ሓደ፣ ክልተ፣ ሰለስተ። ዋይ፣ ከምኡ ዘይኮነ። ኣታ ክንደይ ትሓስብ? ኣታ መምህር እሱ እንዶ ንግደፎ በጃኹም ኢለኩም። ነዚ ግዳ ደይትጻረፉለይ። ኣንታ ድኳ ሓወይ፣ ሓዳርካ ግዳ ደይትገብር፣ ካብ ስቕ ኢልካ ትዛወር። ተዛሪበ ግደ። ኣነ ሓዳር እንተ ገይረ እብለኪ ኣለኹ፣ ኣብ ውሽጢ 3 ወርሒ ምስ ሓማተይ ምስ ተባኣስኩ። ዋ፣ እወ። ምስ ሓማትካ እንታይ ምስ ኣራኸበኩም? መንፋዓተይ ሪኣ እየ ዝብለኪ ዘለኹ። ነዛ ሓንቲ ጓለይ ከኣ ድርብ ኣንበለትኒ፣ ኣነ ማዕበኹዋ። ኣብኡ ዘሎ እምባጋሮ ሽዑ። ኣታ፣ ኣታ፣ ነብስኻ ዘይከኣልካስ ድማኻ ለይቲ። መምጽእ ዘረባ ባዕልኹም እኮ ሓዳር ኢልኪ። ሓዳር እንድሕር ኣቲኻያ ከኣ ብሕድሩ ባዕሉ እዩ ዝምህረካ። ከማን ኣይኮነትን መምህር። ዘይነበረካ እሞ ካበይ ክተምጽእ ኢልካ? እይ መምህር፣ ከማን ኣይኮነትን። ምኽንያቱ ካብዞም ኣብዚ ዘለና ሰባት ሓዳር ዘለና ሰብ የለን፣ ንስኻ ጥራይ ኢኻ ዘለኻ። ኣነ ምስ ሉቃ እሰማማዕ። ሓዳር ኢልካ ክትሓስብ ምስ ጀመርካ፣ ካብ ሽዑ እዩ ትምህርቲ ዝጅመር። ክንደይ ግዜ ዝተሓሰብናዮ ሓዳር ኣይትነዋንውና ከይንኣትዎ። ዋይ፣ መዓስ ምስ ፈተንካዮ ደኣ ኢኻ ክትሕሰብ እንደ ትሕሰብ? ዋይ፣ ኣንታ ጸኒሕናስ ቡን ክንሰምዕ ኢና። ስማዕ እንዶ መምህር፣ መምህር፣ ናይ ሓዳር ኢላ እንዳ ጽቡቕ ዘረባ ኣምጺኣ ዘላ። ንዕበሪ። ኣየ። ከይትኹሪ። ሕራይ። ኣብዛ ሰዓት እዚኣ ንክልቴኹም ነመራዕወኩም። ወይ፣ ኣበይ ክረኽቦ? ኣነ ኸበይ ክረኽባ? ርሑስ ጋማ፣ ርሑስ ጋማ። ዶርታ ኣምጻሎም፣ ዶርታ። ይግበረልና፣ ይግበረልና፣ ይግበረልና። ባልና ቢያጥነ። እንታይ ድዩ መስለኩም? ኩሉ ሰብ እኮ ጥዑም ናብራ፣ ምቹው ናብራ ክህልዎ ይምነ እዩ። እወ፣ መን ከሎ ጥዑም ናብራ ዝጸልእ? እወ፣ ግን ገለ ገሌናሲ ህይወትና ብሃውሪ ኢና ንመርሕ። ኣይ፣ መምህር ጀሚርካ ኸኣ። መምርሒ ህይወት ባቴንቶ ክነውጽእ። ትም ዶ ክብል? ተመርዛ። እንተቐጺለ ኸኣ ክትኩሪ ኢኺ። እዋ፣ እንታይ መጺእኒ እየ ድኹሪ? እንተ ደሊኻ ድላይካ እንዶ ተዛረብ። ወይ ኣላ ዘይርዳእኩ ኮይኑ እዩ እምበር ተመርጻ። ስምዒ፣ እቲ ናይ ሕብረተሰብና ኣነባብራን ባህልን ንገዛእ ርእሱ ባዕሉ እየ ዝብለኪ ዘለኹ። ፓይተንቲ። ሰሓቒ። ካባኻ ክሰወር ፂፅለይ። እዚ ነቶም ናይ ሕጂ ወለዶ ኢኻ ትነግሮም፣ ሕራይ? ንብዓት ማሕበሮም ማለት። እዚ ድዩ? ከምዚ ኣንጻር ኲናት ዝግበር ምንቅስቓስ መሊሱ እዩ ኲናት ዝፈጥር። ዘረባ እያ ሲያ። እምበኣር ከዓ ሕጂሲ ናብ ኲናት ክትእትውና ህርድግ ትብሉ ኣለኹም። እቲ ሕሙም ነታ ትህቦ ከኒና ከም ትሕውዮ ክኣምን ኣለዎ። ዋ፣ እስኻ እኮ እሞ መምህር ዲኣ እምበር ዶክተር ኣይኮንካን። ብዛዕባ ሕሙም ንብዙሕ ትዛረብ። ወይለከ። ኣይ ተመርጫ፣ ዘረባ ክትመናጥሊ በቃ ኣኺሉኪ። ዋ፣ ኣነ ዝብል ዘለኹ እኮ እዚስ እንዳ መስተ እዩ እምበር ሓሊበት ወይ ከዓ ቆሮታ ሆስፒታል ኣይኮነን እየ ዝብል ዘለኹ። ወይለከ። ተመርጫ፣ ዘረባይ ካብ ዘይሰማማዓኪ እኮ ነዊሕ እዋን ኮይኑ ኣሎ። መምህርካ ምጉዳስ እንዲኻ ዘይትኽእል ኣኾንካ። ስምዓኒ እስኪ፣ ብጥርሑ ተትቐድሓለይ እዩ ጽቡቕ ገይረ ምወደስክዋ። ግን ኣነ በቲ ዝኸፍሎ መጠን እየ ዝዛረብ። እሞ በቲ ይፈልጦ እየ ትብሎ ነገር ጌርካ ኣሎ ወስኸላ። ፈላጥ ፈላጥ ይብልኒ ብኣቢል። እ? ወይ ጉድ! እዝስ ፍልጠትና ይግበሮ። ፈላጣት ዝተዛረብዎ ዘረባ ደጊምኩም ዲኹም ምስ ፍልጠት ተቖጺርለይ? ስምዒ እንዶ፣ ኣብዚ ዝተባህለ ዝተዘርበ ክደግሚ እንዳወዓልክሲ ዘይተባህለ ትዛረቢ? ዋ። ዘየለ። መን እዩ ዘይተባህለ ተዛሪቡ? ንስኺ። ስመ እንዶ ትምህርታ። ካበይ ዝመጸ መጽሓፍ፣ ካበይ ዝመጸ መምህር ደኣ ደሊኺ? ካብ ሰማይ። ካበይ ኢልኪ? ካብ ሰማይ። ካብ ሰማይ ትብለካ ኣላ። ካብ ሰማይ ደኣ እግዚኣብሔር ግብርና ርእዩ ካብ ሰማይ ማና ምውራድ ገዲፍዎ። ወይ ጉድ፣ እምበርከ ካብ ሰማይ ማና ክወርድ ርኢኻ ትፈልጥ? ኣነ ንስኽን ቁርስሳት ምስ ተወለድና ደኣ ተሪፍዎ። ስማዕ እንዶ ድጓኒ። ቀደም እኮ እምንስ ሕምባሻ እዩ ነይሩ እዮም ዝብልዎ። ሕምባሻ። እምኒ። ሕምባሻ እዚ። ኣብኡ ከሎ ጽባቐ ዘለዎ ሕምባሻ። ናትካ ትሓሽ። ማና ማለት። ኣታ ሕጂ ዘረባ ገዲፍኩም በጃኹም ኢለኩም ክቐድሓኩም። ኦ፣ ታይሰን ቦክስ ገዲፉ ጽፍዒት ጀሚሩ ኣሎ። ትመርጻ። እንታይ ደኣ ጋብዝና ደሊኺ? ጽቡቕቲ ሓሳብ። ብጣዕሚ፣ ብጣዕሚ ትድገፍ እያ። መን እዩ ከምኡ ኢሉ? ንስኺ። ኣነስ ምእዛዝ ደንጒኹም እየ ድብል ዘለኹ። ዋ። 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 ምእዛዝ ኣብ ጅባና ኣቲኺ ክትዛረቢ ቁሩብ ኣይትሓፍርን ድያ? ጥራይ ኢልካ? ዋ። ዋይ። እዚ ቀዳድ ጅባኹም ደኣ እንታይ ገንዘብ ኣለዎ? ኣነስ ሒዝኩሞ ዘለኹም ስለ ዝተወደአሲ ንምዝኽኻር ኢለ እየ ተዛሪበ። ዋ! እምበር ክትጋብዝና ሓሲብኪ ኢልኪ ይኾንክን? ትጋበዝ ጥራይ ክትደሊ? ዋ! ንስኺ ደኣ እሞ ክልተ ትካል ንክሕሲ ዘለኺ። ዋ! እንታይ እንታይ? ዋ! ሓደ እዚ ገዛ፣ ካልኣይ ከዓ ትኸብድኺ። ኣስትያ፣ ኣስትያ፣ ኣስትያ። እንታይ ደኣ ናይ ሰብ ጥራሕ ትሰቲ ትኾንኪ ደኣ፣ ሓቂ እዩ። እዩ መምህር። ኣገዳ? እሞ ኸዓ ክልቲኡ ላይሰንስ ዘይብሉ። ግብሪ ይክፈሎ፣ ድላይካ ትገብሮ። يا جماعة. ኣረ ኣይትሓዙ። ሕጂ ዘየለ ነገር ኢና ክንገብር። ዘየለ ነገር እየ ዝብለኩም ዘለኹ። እንታይ? እዮም ከይትኾርዩ ኸዓ። ኣረ እንታይ? ኩልኹም ከምዛ ሓኪም ዝኣዘዘልኩም መሬሳ ስዋ ትሰትዩ። ዋ! ናተይ እያ እዚኣ። ሕራይ፣ ሕራይ። እዞም ዘይንሰትኸ ዘይንጥዕሞ ሓተላ ወዲ ሓተላ። ኣታ ባብሎ ዓርኪ እንታይ ኮንካ ኢኻ? ካብ ሕጂ ትጥዕሞ ስተ እንዶ። ሓተላ? ኣታ ሓዳር ክትምላእ ኣቢልካ ኣሎ ትጸድቕ። እዋይ፣ እዋይ፣ ብሃበሎም እኮ። መቸም ምስ ሜርሳ ሓወይ ዘለካ ባእሲ ጽቡቅ ገይረ እየ ዝግጥሞ ኣነ። እዚ ብመንጎኛ ብዳኛ ጌርና ቀሲና ክንፈትሖ ኢና። እዋ። ሕጂ ኢልካ ስተ። ብመንጎኛ፣ መንጎኛኡ ከማን ኣብዚ ገዛ ዘየለ ካብ ኩሉ ነጻ ዝኾነ ሰብ ከነምጽእ ኣለና። በቃ። ማለተይ ከመይ ማለት እዩ? ንሕና ዘይንፈልጦ ምኽንያቱ ከይውግን ወገን ከይሕዝ። ፈራድሲ ኣብ ሓቂ ፈራዳይ ንኹልና ዘይፈልጥ ጽባሕ ኣነ ሱቢቶ እዚኣ ጥብ ከብለ። በቃ ጽቡቕቲ። እ? ሌላ? ምስዋ። እ? ምስዋ ክትዓርቁና? እንታይ ደኣ? ምስዋ ንዓርቀካ ምስ ነብስኻ ቀዳምነት ንዓርቀካ። ካብ ጽራይ ናብዚ ኣውሪድካ ኣላ? ምስ ነብሰይ ደኣ ከይደ እንድየ ኣለኹ እንታይ ኣነ እኮ እንታይ ድዩ መሲልካ? ክብሪ ናይ ዱካ ክሰትያ ኣነ። ኣታ ዱካ ሓወይ። ዋ፣ ንዓይ ከዓ ሓንቲ ካብዚኣ በለኒ። ንኹሉ ከምዛ ሓኪም ደኣ ዘዘልኪ እኮ እዩ። ዋይ፣ ከምዚ ሓንቲ ሕራይ። እሞ ከምፀሎም ዶ? እንታይ ከምፀሎም ዳ? ባዕሎም ገይሮም ምምፃእ። ገና፣ ባዕሎም ገይሮም ምምፃእ። ባዕሎም ሰትይዎ። 30 ዓመተይ ሓዳር ዘይብለይ ለማዕዳ ነይረ ሰገዲለ። ኣይኮነን፣ ኣይኮነን፣ ኣይኮነን። ጽናሕ፣ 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 ጽናሕ። እንታይ ኢኻ ትገብር መስለካ? እዚኣ ንልቋ እያ ትግባእ፣ ነግረካ። እንታይ ከመይ እያ ትግባእ? ሓዘና። ኧረ ስማዕ። ህረም እሞ። 50 ዓመተይ ሓዳር ዘይብለይ ለማዕዳር ነይረ ሰብ ከሊእለ። 50 ዓመተይ ሓዳር ዘይብለይ ለማዕዳር ነይረ ሰብ ከሊእለ። 50 ዓመቱ ሓዳር ዘይብሉ ለማዕዳር ገይሩ ሰብ ከሊእሉ። 50 ዓመቱ ሓዳር ዘይብሉ ለማዕዳር ገይሩ ሰብ ከሊእሉ። ሰብ ተሓጒሱሉ። ኣይ! Thank you, thank you. ኣነ እዛ ክንደርፋ ዝጸናሕና ደርፊ ሲ ግጥማን ዜማንስ ንዓይ ኢላ እያ ሰሪሓታ። ዋ! ዱቃ ሓወይ፣ ንዓኻ። ዜማ ውይታ እያ ንዓይ ኢላ ሰሪሓታ። ንዓኻ። እሺ ከዓኒ፣ እቲ ኩነታትኩም ከኣ ርእየኩም እንድየ ዘለኹ ናይ ክልቲኹም ከዓኒ፣ እቲ ኣጋውላኹም ሲ ኬፍ ዘለዎ እዩ ዝመስል። ግን መኑ ክሓድለኩም ኣለኹ? ዋላ ድሕሪ ትንሳኤ ሙታን ከማን ክልቲኹም ሓዳር ኣይትፈትሑን። ውይ! ዋ! ምስ መን? ብቐዳማይ ምሽ ሕራይ ኢልኩምና? ሓዳር ጌርኪ ሰሚዕና ብወረ። ንብዓተይ ጓድሊ። ሓዳር ጌርና ሰሚዕና ብወረ። ሓዳር ጌርና ሰሚዕና ብወረ። ብግብርና ብዙሕ ዘኪርኩም ኣለና ዓይንኹም ፈጢጥኩም። ሓዳር ጌርና ሰሚዕኩም ብወረ፣ ሓዳር ጌርና ሰሚዕኩም ብወረ፣ ብግብርና ንሕና ኣለና። ቃለይ ወሲድኪ ተዛረቢ። ኣጻውትዮም፣ ኣጻውትዮም፣ ዋይ! በሊ፣ ብሓበሎም ቁም ነገር ገብረለይ ክትሓስቢ ተለኺ፣ ድሕሪ ሰሙን ጻጸ ክወልድ እዩ። ደሓን፣ ደሓን።